سلام زخبركم تخطاتلتي مرب سبورت سينما سمرة اب نايلوم مدبنا تنتناوي تحستو وصيت مبل 15 مدرخ تور دي فرانس حزنا متينا لنا سناي مكتتال اب مبل 15 مدرخ تور دي فرانس زغاطمه ناي يوناس فينغغارد كاب وددر موصا نت ناي حفشاوي درجه مالت ناي جيسي ملكعن وددرن ملؤ بملؤ زغيره تاكتيكاوي معبال خوينلوم ناي يوناس فينغغارد كاب وددر مسنباتو نتي نحيالو عمتات كنكاتاتلو صنحنا ناي تادي بوغاچان يوناس فينغغاردن تالالاخي قلس زبقع خوينلو فينغغارد ترايو نبوغاچا اب صنوع ناي غوبوتات مدرخات بملؤ حيلو خغطمون كفتنون زخل بقعت زنبرو مس موصا فينغغارد تي اب لعل بوغاچا زنبره قطتاوي سقات بعصفي كوديلو غانتا فيزما نملا تور دي فرانس زحسبتو سلتي اب فينغغارد تسرته ينيرو مس ودقت فينغغارد كمات اوجر غونسنن سيبكوسن زامسلو تقادمتي حجي ناب ناي مدرخات عوت مالت ستيج وينس كدس سومبر نحفشاوي درجه كقالسو ايكلونيام ازي دما نتوددر زلو ناي حيلي ميزان ناب حدا وغن مالت ناب يو اي كم زازو يغبرو اتقالسي حجي كاب مني عوت ناب من اب بوديوم مالت قداموت سلسته يترفو زبل تغير له ازي دما اب مونغو غانتاتات ريد بول بورا ديكاتالونن ليدل تريكن زغبر نايسلتي قلس كم زوسخ غير ولا نتادي بوغاچا از فصاميزي بحده وغن عرفتي بخال وغن دما حدش صقطي زمصيو بوغاچا نفينغغارد نمرحق كساب حجي زتقمول زنبره ناي حيل مبخانن ناي نويح رحقت متقعتاتن كقارصو يخيليو غانتا يو اي بفلاي ببقعت ايزاك ديل تورون يوان ايسون بستدغفت نتوددر بزت امامن تاكتيك تقاصاصريا بوغاچا حجي نتي بيچ اماليان معقاب زدليو حيل طرايو ختقام ازي دما اب زمصو صنكرات ناي غوبو مدرخات كم كولدو غاليبيري بزي صقطي كقادادميو فينغغارد بموصو بوغاچا ات انكو مراح ناي زتور كوينلو ازي دما اب لعليون غانتون ملو ناي وددر صقطي كم زعرف غيرو ريمكو ايفينيبول اب زفصاميزي زلعل ربحه زرخبه تقادادمايو كبحاليكال ايفينيبول قدمز مدرخ كابوغاچا ب5 دقيقه 4 خاليتن دحري تريفو اب سالساي درجه ينيرو مس مقراص فينغغاردن بلوص عوتو اب بلاتو دي سولايسنن حجي بوقعنا بكالاي درجه تسغاغيرلو مبل 16 مدرخ ناي ولق ناي غزي وددر مالت انديفيدوال تايم ترياليو ريمكو دما ناي عالم چامبيون بمخانو ابز مدرخ زي كالاي درجه نمصنعن كابتون بدحريو زلو تقادمتي نمرحقن عبي تاكتيكاوي بليچا كهلويو ريمكو حجي نبوغاچا نموددارن نتي 5 دقيق فللي نمصبابن كدفيو وي نتي كالاي درجه كاب كم بعل بول سيكساسن يوان ايسون زامسلو منسيا تقادمتي نمكلخال كتنقاقيو اتزدرعيه ناي 6.9 وات بير كيلوغرام ناي حيلي بقعت ريمكو نبوديوم ترايزي كونس نعوتون كقالس كم زخيل اتي ستاتستيكاوي حبريتا يحبريو انتخونا جن غانتا ريد بول بورا مس ودقت جاي هندلي حيلا سلازغودله ريمكو اب ولقه صعري زياده كمركوس كغدديو بحفشاوي غمغام از مدرخزي نتور دي فرانس 2026 كاب كليتياوي قالسي مالت بوغاچان فينغغاردن ناب بوغاچا مريحنت مقصصارن ناي ريمكو ايفينيبول بوديوم ناي مرغاصن قلس قير ولو اب ناي نطبي ماليا مالت جرين جيرزي زغبر زلو قالسي حدا خابتوم زبلصو صحبت زلوم تاكتيكاوي كفال وددر تور دي فرانسيو بينيام غرماي ابز مدرخزي زلو درجان نتفللي نمصباب كتقامولو زغبا استراتيجين كمون اتقدامنت زوهابو تاكتيكاوي صقط انترات عزيبنا بينيام غرماي ب300 سوسان حدا نطبي كاب مراحي زلو ماديس بيدرسن 417 نطبي ب56 رحيقو كاب ياسبر فيليبسن 386 نطبي ب25 ندحري تريفلو زفلليزي غفيحكوا زمسل انتخونه ابز مصو ناي غولاغول مدرخات بممرحغن كصبب زخيليو بينيام كتقامولهم زغبا اگدستي استراتيجيات بتدغاغامي نغلصومينا حدا ناي غولغول مدرخ بعوت مززام 50 نطبي يوهبكا كالاي 30 نطبي سالساي دما 20 نطبي بينيام نتفللي نمصباب ناي مدرخ عوتات كركبالو بيدرسنن فيليبسنن كاب قداماي سلسته وصاي ابزخونلو غزي بينيام عوت انتر امزغيبو اتفللي بقصبت كصببيو
ካልእ ምምዝማዝ ናይ ዓቐብ መድረኻት እዩ እዚ ናይ ቢንያም ፍሉይ ብልጫ እዩ ቢንያም ካብ ፊሊፕሰን ንላዕሊ ብቑዕ ናይ ጎቦታት ተቐዳዳማ እዩ ጋንታ ኤንኤስኤን ኣብተን ጎቦታት ዘለወን መድረኻት ነቲ ፍጥነት ብምውሳኽ ንፊሊፕሰንን ካልኦት ስፕሪንተራትን ከም ዝተርፉ ክትገብር ትኽእል እያ እዚ እንተጋጢሙ ቢንያም ብዘይ ሓያል ውድድር ዝለዓለ ነጥቢ ክእክብ ይኽእል ሃዲሞም ዝወፁ ተቐዳደምቲ ኣብ ቅድሚት ኮይኖም ነቲ ናይ ማእከላይ ስፕሪንታት ነጥቢ ከይወስድዎ ጋንታ ቢንያም ክትከላኸል ኣለዋ እዚ ድማ ቢንያም ኣብቲ መሪሕ ጉጅለ ማለት ፔሌቶን ኮይኑ ዝለዓለ ነጥቢ ንኽእክብ ዕድል ትፈጥረሉ ወይ ድማ ኣብቶም ናይ መወዳእታ ኪሎሜትራት መሪሕነት ጋንታ ምስቶም ናይ ሊድል ትሬክ ወይ ድማ ምስ ሃዲማ እትውዕል ጉጅለ ተጸንቢሩ ቀዳማይ ብምዃን ነቲ ዝተዳለወ ነጥቢ ክወስድ ይኽእል እዩ ኣብቶም ናይ መወዳእታ ኪሎሜትራት መሪሕነት ጋንታ ምስቶም ናይ ሊድል ትሬክ ማለት ኩዊን ሲሞንስን ያስፐር ፊሊፕሰንን ከምኡውን ናይ አልፒሲን ማቴዮ ቫንደርፑል ክወዳደሩ ዘኽእሎም ሓይሊ ክፈጥሩ ኣለዎም ማእከላይ ስፕሪንት ማለት ኢንተርሚዲየት ስፕሪንት ኣብ መጀመርታ 17.3 ኪሎሜትር ናይዚ ልዕሊ 4000 ሜትሮ ንውሓት ዝነበሮ ጽንኩር ናይ ጎቦ መድረኽ መቕማጡ ኣብ ልዕሊ ጋንታታት ስፕሪንተራት ዝለዓለ ጸቕጢ ፈጢሩ እዩ መብዛሕትኦም ስፕሪንተራት ኣብ ናይ ጎቦታት መድረኽ ሓይሎም ንምዕቃብን ካብቲ ናይ ግዜ ደረት ማለት ታይም ሊሚት ንኸይወጹን ህዱእ ምጅማርዮም ዝመርጹ እንተኾነ ግን እቲ ስፕሪንት ኣብ መጀመርታ ብምንባሩ ካብ 0 ኪሎሜትር ጀሚሮም ኣብ ልዑል ፍጥነት ክወዳደሩ ተገዲዶም እዮም ፔደርሰንን ፊሊፕሰንን ዝለዓለ ነጥቢ ንኽረኽቡ ጋንታታቶም ኣብ መጀመርታ 17 ኪሎሜትር ዘረኣዮ ተወፋይነት ነቶም ተቐዳደምቲ ዘለዎም ተወሳኺ ሓይሊ እዩ ነይሩ እዚ ኣብ መጀመርታ ዝተገብረ ናይ ሓይሊ ምውሳድ ጻዕሪ ንብዙሓት ስፕሪንተራት ኣብተን ዝስዕባ ሓያላት ጎቦታት ማለት ከም ኮድ ዲ ሩሰስን ኮል ዲ ላክሮይሰይትን ከቢድ ዋጋ ኣኽፊልዎም እዩ ንኣብነት ከም ቲም ሜርሌርን ሶረን ቤሬንስኬዮልድን ዝኣመሰሉ ተቐዳደምቲ ቀልጢፎም ካብ መሪሕነት ጉጅለ ክረግፉን ንምርካቦም ክቃለሱን ምኽንያት ኮይኑ እዩ ቢንያም ኣብዚ ስፕሪንት ራብዓይ ማለት 14 ነጥቢ ብምእካብ ታክቲካዊ ብልጫ ኣርኢሎ ምኽንያቱ ካብ ፔደርሰን ብ6 ነጥቢ ክድሕር እንከሎ ነቲ ኣብቶም ጎቦታት ዘድልዮ ዝነበረ ሓይሊ ግን ብመጠን ክዕቅብ ክኢል እዩ ሬምኮ ኤቬኔፖል ዘመዝገቦ ናይ ሓይሊ ውፅኢት ማለት ፓወር አውትፑት 436 ዋት ን32 ደቂቕን 42 ካልኢትን እዚ ማለት 6.9 ዋት ንኪሎግራም ኣብ ታሪኽ ቅድድም ብሽክሌታ ካብ ዝተመዝገቡ ዝለዓሉ ብቕዓት ሓደ እዩ ቅድሚ ሕጂ ሬምኮ ኤቬኔፖል ኣብቶም ልዕሊ 800 ዓቐን ምንቅዕራር ዘለዎምን ነዊሕ ርሕቐት ዝኸዱን ጽንኩራት ጎቦታት ይጽገም እዩ ዝብል ነቐፌታት ነይርዎ እዩ ፕላቶ ዲ ሶላይሰን ግን 11.3 ኪሎሜትር ንውሓት ዘለዎ ኮይኑ ማእከላይ ዓቐን ምንቅዕራሩ 900 ዝኾነ ጽንኩር ጎቦ እዩ ኣብዚ ጎቦ እዚ 6.9 ዋት ፐር ኪሎግራም ምምዝጋቡ ሬምኮ ዓቕሙ ናብ ዝለዓለ ደረጃ ከም ዘዕበዮን ንዝኾነ ናይ ዓለም ከበድቲ ጎቦታት ድሉ ምዃኑን ዘረጋገጸሉ እዋን እዩ ሬምኮ ሰብነቱ 63 ኪሎግራም ዝምዘን ኮይኑ ምስቲ 6.8 ኪሎግራም ዝምዘን ብሽክሌቱን ካልእ መሳርሒታቱን ማለት ጠቕላላ 71 ኪሎግራም ነዚ ሓይሊ እዚ ንልዕሊ 30 ደቂቕ ክዕቅቦ ምኽኣሉ ዘደንቕ እዩ እዚ ብቕዓት እዚ ንታዴይ ፖጋቻውን ከይተረፈ ኣብ በረኽቲ ቦታታት ብቐሊሉ ክርሕቆ ከም ዘይክእል ኣርኢና እዩ እዚ ብቕዓት እዚ ኣብ መበል 15 መድረኽ ማለት መወዳእታ ካልኣይ ሰሙን ዝተመዝገበ እዩ እቲ ናይ ሓቂ ፈተና ግን ሬምኮ ነዚ ብቕዓት እዚ ኣብ ሳልሳይ ሰሙን ናይ ዝቱር ብፍላይ ድማ ኣብቶም ልዕሊ 2000 ሜትሮ ቁመት ዘለዎም በረኽቲ ቦታታት ክደግሞ ይኽእል ዶ ኣይክእልን ዝብል እዩ ኣብቲ መወዳእታ 3 ኪሎሜትራት ዝተረኣየ ታክቲካዊ ስራሕ ሬምኮ ኤቬኔፖል ካብ ስነ ኣእምሮኣዊ ጸቕጢ ወፂኡ ብኸመይ ብስለት ዘለዎ ውሳነ ከም ዝወሰደ ዘርኣየ እዩ ዩኤኢ ኣብ ቅድሚት ክልተ ተቐዳደምቲ ማለት ፖጋቻን ዴል ቶሮን ብምግባሮም ታክቲካዊ ብልጫ ነይርዎም እዩ ኣብ መበል 1.6 ኪሎሜትር ዴል ቶሮ መጥቃዕቲ ብምፍናው ንሬምኮ ሓይሉ ንኸውፅእ ፈቲንዎ እዩ እቲ ዕላማ ሬምኮ ንዴል ቶሮ ክስዕቦ ሓይሊ ክውድእ እሞ ፖጋቻ ድማ ተመሊሱ መጥቃዕቲ ንኽፉን እዩ ነይሩ ሬምኮ ነቲ ናይ ዴል ቶሮ መጥቃዕቲ ብናይ ዘለዎ ናይ ሓይሊ ኣቦኡ ሓይሊ ኣገባብ ዘይኮነስ ብናይ ውልቀ ናይ ግዜ ፈተና ስልቲ መሰረት ብርግኣትን ብሓደ ዓይነት ፍጥነትን እዩ ኣብ መበል 1.2 ኪሎሜትር ዓጺዎ እዚ ድማ ህርመት ልቡ ከይውስኽን ሓይሉ ንኸይውድእን ሓጊዝዎ እዩ ኣብቲ መወዳእታ 1 ኪሎሜትር ፖጋቻ ነቲ ውድድር ብቕልጡፍ ንምዝዛም ኣብ ቅድሚት ኮይኑ ክስሕብ ተገዲድ እዩ ሬምኮ ድማ ብጥንቃቐ ኣብ ድሕሪ ፖጋቻ ብምስዓብ ካብቲ ናይ ንፋስ ምክልኻል ተጠቒሙ ሓይሊ ዓቂቡ ወላ እኳ ኣብ ቁልቁልን ጎቦን ናይ ንፋስ ተጽዕኖ ክፈላለ እንተኻእለ እቲ ኣብ ድሕሪ መሪሕ ዘሎ ተቐዳዳማይ ዝስሕብ ዘሎ ዕረፍቲ ዓብዩ ሬምኮ ኣብ መወዳእታ 1.4 ኪሎሜትር ክሳብ መዛዘሚ መስመር ዝነበሮ ፍጥነት ብምውሳኽ ባዕሉ መጥቃዕቲ ፈንዩ ፖጋቻ ድሮ ኣብ ቅድሚት ብምስሓቡ
ተሓቲሙ ስለዝነበረ ነቲ ናይ ሬምኮ ናይ መወዳእታ ሓያል ናይ ፍጥነት ምንቅስቃስ ክምክቶ ይካለን ብሓፈሻ ሬምኮ ኣብዚ መድረኽ እዚ ብስነ ኣካላዊ ብቕዓት ማለት 6.9 ዋት ፐር ኪሎግራም ጥራይ ዘይኮነስ ነቲ ናይ UAE ታክቲካዊ ተጻብኦ ብርግኣትን ብልቦናን ብምምካት ተዛማዲ ዓወት ጨቢጡ ክበሃል ይከኣል እዩ ኣብ ናይ ኣንበሳ ዓቐብ ቃልሲ ምስ ምውፃእ ዮናስ ቬንገጋርድ ካብዚ ቱር ዲ ፍራንስ ናብ ሓድሽ ታክቲካዊ ምዕራፍ ኣቲሎ ዮናስ ቬንገጋርድ ካብ ውድድር ምውፅኡ ነቲ ናይ ኣንበሳ ዓቐብ ቃልሲ ብኽልተ ዓበይቲ መንገድታት ጸሊዎ ይርከብ ታደይ ፖጋቻ ኒቬንገጋርድ ንምቁጽጻር ዘለዎ ጸቕጢ ስለ ዝጎደለ ጋንታ UAE ነቶም ኣብ መጀመርታ ናይቲ መድረኽ ዝሃድሙ ጉጅለታት ንምቁጽጻር ሓይላ ኣይከተጥፍን እያ እዚ ድማ ነቶም ናይ ጎቦታት ማልያ ንምእካብ ዝቃለሱ ተቐዳደምቲ ከም በዓል ፓሬ ፔንትረን ካራፓዝን ኣብቶም ቀዳሞት ጎቦታት ናጻ ኮይኖም ነጥብታት ንኽእክቡ ዓብ ዕድል ተፈጢርሎም ኣሎ ቅድሚ ሕጂ ፖጋቻ መድረኻት ንምዕዋትን ኒቬንጌጋርድ ንምርሓቕን ኣብ መወዳእታ ዝርከቡ ጽንኩራት ጎቦታት ብሓይሊ ይወፅእ ስለ ዝነበረ ብርዱእ ምኽንያት ብዙሕ ናይ ዓቐብ ነጥብታት ይእክብ ነይሩ እዩ ሕጂ ግን ምክልኻላዊ ስልቲ ዘለዎ ጸወታ ክጻወት ስለ ዝኽእል እቶም ኣብ መወዳእታ መድረኽ ዝወሃቡ ዓበይቲ ነጥብታት ናብቶም ካብ መጀመርታ ርሒቖም ዝኸዱ ተቐዳደምቲ ማለት ብሬክ ኣዌይ ራይደርስ ናይ ምኻድ ዕድሎም ዝለዓለ እዩ ቫለንቲን ፓሬ ፔንትረ ካብ ሶውዳል ኩዊክስቴፕ ብ45 ነጥቢ ካልኣይ ደረጃ ሒዙ ካብ ፖጋቻ ብ22 ነጥቢ ንድሕሪት ይርከብ ንፖጋቻ ከርክቦን ነታ ማልያ ክወስዳን ዘለዎ ዕድል ፓሬ ፔንትረ ነዛ ማልያ ክወስድ እንተደልዩ ኣብቶም ዝመፁ ናይ ጎቦ መድረኻት ማለት 17 መድረኽ 18 19 20 ብቐጻሊ ኣብቶም ሃዲሞም ዝወፁ ጉጅለታት ክኣቱ ኣለዎ ኣብቶም ቀዳሞት መድረኻት ዘለው ናይ ቀዳማይ ካታጎሪ ማለት ደረጃን ካልኣይን ጎቦታት ቀዲሙ ብምውፃእ ነጥብታት ክእክብ ኣለዎ ንፓሬ ፔንትረ ዘለዎ ጸገም ፖጋቻ ጥራይ ኣይኮነን ሪቻርድ ካራፓዝ ካብ EF ኤዱኬሽን ብ39 ነጥቢ ሳልሳይ ደረጃ ሒዙ ይስዕብ ኣሎ ካራፓዝ ኣብ ናይ ዓበይቲ ውድድራት ማለት ግራንድ ቱርስ ናይ ጎቦታት ማልያ ብምውሳድ ልዑል ተመክሮ ዘለዎ ተቐዳዳማ እዩ ካራፓዝ ብቑዕን ተጻዋርነትን ስለ ዘለዎ ካብ ፓሬ ፔንትረ ንላዕሊ ንፖጋቻ ናይ ምውድዳር ዕድሉ ዝለዓለ ክኸውን ይኽእል እዩ እቲ ዝዓበየ ዕንቅፋት ኣብ መወዳእታ መድረኻት ዝወሃቡ ዓበይቲ ነጥብታት እዮም ንኣብነት ኣብ መበል 19 መድረኽ ኣብ አልፔ ዲ ሂውዝ ወይ ድማ ኣብ 20 መድረኽ ኮል ዲ ጋሊቤሪ እቲ መዛዘም መስመር ኣብ ላዕሊ ስለ ዝኾነ እቶም ቀዳሞት ዝወፁ 20 ነጥቢ ይረኽቡ ፖጋቻ ወይ ሬምኮ ነቶም መድረኻት ካብ መራሕቲ ጉጅለታት ተበጊሶም ተዓዊቶምሎም ብሩዱእ ምኽንያት ዝለዓለ ነጥቢ ስለ ዝወስዱ ንፓሬ ፔንትረ ክቕድምዎ ይኽእሉ እዮም ቫለንቲን ፓሬ ፔንትረ ንፖጋቻ ክርክቦ ይኽእል እዩ እንተኾነ ግን እዚ ዝኸውን ንሱ ብተደጋጋሚ ኣብ ቅድሚት ሃዲሙ ክወፅእ ምዝኽእልን ጋንታ UAE ድማ ነቶም ናይ መወዳእታ መድረኻት ብዘይ ዓብ ጸቕጢ ክሓልፍዎምን ምዝመርፁ ጥራይ እዩ እቲ ናይ ካራፓዝ ተመክሮ እውን ኣብዚ ቃልሲ እዚ ዓብይ ተራ ክጻወት እዩ ዝኸበርኩም ሰማዕትና ናይ ሎሚ ትሕዞና ኣብዚ ንፍጽም ጽባሕ ኣብ ናይ ኢንዲቪጁዋል ታይም ትሪያል ማለት ናይ ተቐዳደምቲ ናይ ውልቂ ናይ ግዜ ፈተና ውጽኢትን ትንተናዊ ትሕዝቶን ክንራኸብ ኢና ክሳብ ሽዑ ዓወት ንቢንያም እንዳበልና ሰሰናዩ